تركبوا نا يوتيوب تخاتلتي كما يتخونوا أنا دحاني ياولو معنتي بأكل مزيله أقدم استفعل ليو مدبات بدمزي نقرب كلكم نيره كابلو معنتي جميروها بخمزي تريو ملكع كتأمونا كزانا قعنا كمهرنا حيوتناون كتأبقوا زخولو استفعل ليو مدبات حيزلكم كمزي كبرات ناي channel تخاتلتي سلازي مساهم نصنح صحاي حبيبكم مساي نخصنحو أقدمه خبري عدم امباركس كبرات ناي channel تخاتلتي لو معنتي حيزلكم مزي زلهو أرستي بزعبا ناي هيوت شرحوي أب هيوتنا ناي هيوت شرحو كلونا اللوو ناي هيوت شرحو اندحرار لنخا انتاي كنت قام نخئل تقمتاتو حدا بحدا كنريو مينا مالتيو أقدم جن شرحو انتاي مالتيو زبل نجار كنقركم شرحو مالت بحان تقال بيكون لاي بحدا ملو حسابنا علامنا كأسئلنا نقبرو نجار امنتنا متكلنا نختولو من قدي نقمتولو من قدي مالتيو سلازي أنا شرحو لنا خن بالكلنا هيك على علامة خنا خنقرص نخلنا بتشرحنا مالتي ويكون لاي نختلو من قدي ويكون لاي نهيوتنا برينسيبل كل سبنا ناي بعلو زخونه نهيوت برينسيبل اللو سلازي شرحو اللو مالتي نهيوت شرحو مالتو س مالتي شجراتو نخوقد زخونه زحزو اقوام اللو اتو اقوام يشرحو زبال نتزقمطو اقوام نتزقمطو حساب كغزا خلو شرحو يبال نزقمطنا يو حساب نزقمطنا يو علامه خنجزا خلنا نا هيوتنا شرحو يبحال مالتي ناي بيتسب شرحو خلو يخيل حدا بيتسب زمرحلو مالتي ويكون لاي ناي حدا بيت تمرتي شرحو رينا كنكون نخيل نا بيت تمرت بيتات كنكيل كلنا بفلاي جنا اتم نافت معصو خنات خلنا بعابي حبراو نجر كرئ ابزخيل نجر يقمطوه بزعبا نايت مرتي صريت ويكون لاي بزعبا نتوم هارونا أكمز درجة كنبصحهم لنا خمس عينة منقدينا نختل زبل نجار يقمدو شو نحنا أتيج روح نرق خلنا تتمرت بيت نمزنو أنت عينة منقدي زخيد ويكون لاي نايت مرتو صريت أنت يمثل لنا بتزقمدو جرحه نمرزقو نمزنو مالتي حالة تمرت بيت كابكالة تمرت بيت بجرحه أخمر راسي خلي مالتي كالون ناي فابريكاتات شرحون الله نقرب لكم مهرتي خمزي يقاليلو زغنا زقمطو شرحو له اب قصالاي حدا عمت اب قصالاي كلك عمت اب كم درجه خنبصحينا قال مريلو زقمطو نجر الله كالون كنوصل نخلينا مثالي بفلاي WHO مالت ناي ودب ناي عالم ناي طعنا ماكل ببعمتو زقربو شرحولو بفلاي HIV بستملكته نجار مالتي نسب زفلطو نجار على HIV نخقنس ويكون لاي HIV نخصف ببعمتو نايلو معمت شرحوي ازيو نابله نهزبي حزب نخفلط زغبرلو منقدلو ناب ግለሰባት እንድሕር ከይድና ከዓ ሓደ ዓቢ ምሳሌ ብዝኽጠቕሰልኩም ሰፋላለየ ሰብ ሰፋላለየ ለና ይባዕሉ ጭርሖለዎ ግን ኣነ ብፍላይ عب تغمي رخيبو اللي السبزي كم زعينة شرحه بمختالو عب تغمي رخيبو يزبلو ناي باراك أوباما نفس التانك متسخلو حدا شرحه يزمز ينير عب نفس وكف سب كفوتو زقبرو مالتي we can change زبل كنقير نخلينا خنلوت نخلينا زبل عب لوت نأمنينا زبل شرحه يزمز ينير أتشرحه أول تقيمو وي تماريح الليو أعويتو ويو كلتا زور كمرات أخيلو وإيو سلازي أبيوتنا ندحر شرحو علنا بسبات كنفتو نخيل بسبات كنفتو راح زي كونس سوت راح منا يكونن نعناون كتغمنا يخيل أبزغمتنا يو نجار نخن بتصحي قبرنا قالنا نخن حلو يقبرنا هركوتات نخن كوني قبرنا مالتي سلازي استفالالو أب عالمنا وريا السبات استفالالو نهيوت شرحو اللو مالتي ناتين بعلو ناي channel يشرحو نقركم
ناي channel ጭርሖ እንታዩ let's make the world a better place to live زبلي علمنا طعنتي منبريت نقبر زبلي كلنا نناي بعلنا استواصو خنقبرالنا علمنا طعمت منبريت نختكون مخنياتو نحنا تدميرنا اينا عالم نبهال ويكون لا عالم زبهال كابانا جميري كاوشتنا جميري وشتنا انت يسمعنا وشتنا صبو نخون نحنا استواصو خنقبرالنا علمنا طعمت نكون نحنا ناي بعلنا ناب عالم نقبر استواصو الله مالتي ناب قربيتنا مسانا نزنا برسب طعمات نكونالنا سلازي ازي ناي channel ጭርሖይ ማለት ናይ ቻናለይ ስሎጋኒ ወይ ከዓ ሞቶይ ማለት ስለዚህ ብዛዕባ ጭርሖ እዚ ካበልና ናፍቲ ቀንዲ አርእስትና ከዓ ወስደኩም ቀንዲ ናይ ሎማዓንታ አርእስተይ እንታይ ኢለኩም ነይረ ናይ ህይወት ጭርሖ ጥቅምታት ኣብ ህይወትና ጭርሖ ክህልወና ኣለዎ ጭርሖ እንድሕር ኣለና ከዓ እንታይ ጥቅምታት ክንረክብ ንኽእል ዝብል ነገር እዩ ናተይ ናይ ባዕለይ ናይ ህይወተይ ጭርሖ ክነግረኩም ዝኽተሉ ጭርሖ ማለት ኩሉ ግዜ ዘነቃቅሐኒ ጭርሖ ማለት እዩ ሕጉስ ዝገብረኒ ማለት ጭርሖ ሕጉስ ይዝገብረካ ናይ ጭርሖ ጥቅሙ ኣብ ህይወትና በዚ መንገዲ ዝኽተላለልና ነቐምጦን ውሽጥና ቃልና ኣቱማት ቃል ምእታው ማለት እዩ ኣብ ውሽጥና ኢና ንጽፎ ጭርሖና ናይ ህይወት ጭርሖ ኣብ ውሽጥካ ይጽሐፍ ናይ ፋብሪካ ልክዕ ናይ ቤት ትምህርቲ ኣብ ዝርአ ነገር ክንጽፎ ንኽእል ኢና ናይ ህይወትና ጭርሖ ግን ኣብ ውሽጥና ኢና ንጽፎ ንነብሮ ንኽተሎ ማለት እዩ بقراصነት ነቲ ዘቀመጥናይ ናይ ህይወት ጭርሖ ንኽተሎ መጨረሻ ከዓ ውጽኢት ንረኽበሉ ማለት እዩ ስለዚ ናተይ ናይ ህይወተይ ጭርሖ እንታይ እዩ ጽቡቕ ግበር ንባዕልኻ ዝብል እዩ ንምስጋና ኢልካ ዘይኮነ ንባዕልኻ ኢልካ don't do anything for thank you ዝብል ነገር እዩ ዘለኒ እዚኣ ዝኽተላ ጭርሖ ሕጉስ ዝገበረትኒ ማለት እዩ ንምስጋና ኢልኩንኩን ምንም ኩሉ ነገር ዝገብሮ ሰብ ኣመስገነኒ ኣይመስገነኒ እቲ ክገብሮ ዝግባአኒ ነገር ክገብር ኣለኒ እግረ መንገደይ ክገብር ኣለኒ ዝብል ናይ ህይወት ፕሪንሲፕል ይዘለኒ ወይ ኮላይ ናይ ህይወት ጭርሖ ወይ ኮላይ ሞቶ ንብሎ ነገር ኣለኒ ማለት እዩ ስለዚ ኣብ ህይወትና ከዓ እንድሕር ጭርሖ ኣለና እንታይ ጥቕሚ ክንረክብ ንኽእል ቀዳማይ ሕማቕ ልምድታትና ንኽንገድፍ ይረዳእና ናይ ህይወት ጭርሖ እንድሕር ኣለና ሕማቕ ልምድታትና ባዕልና ብቆራጽነት ሰብ ከይነገረና ምስ ባዕልና ተማኺርና ንኽንገድፍ ይጠቕመና ሙሉእ ሰብ የለን ፐርፌክት ዝኾነ ሰብ የለን ኩላና ጎዶሎ ኣለና ጎዶሎና ንሰብ ዝርአ ጎዶሎ ኾውን ይኽእል ወይ ኮላይ ንሰብ ዘይርአይ ጎዶሎ ውሽጣዊ ጎዶሎ ክህልወና ይኽእል ካብ ሰብ ተሓቢእና ንገብሮ ኣብ ገዛና ውሽጢ ኣቲና ንገብሮ ጎዶሎ ክህልወና ይኽእል እቲ ጎዶሎታትና ከይጎድአና ኸሎ ከየጥቅዐና ኸሎ ንኽንገድፍ ይጠቕመና ማለት እዩ ቀዳማይ ናይ ጭርሖ ጥቕሚ ሕማቕ ልምድታትና ንኽንገድፍ ይጠቕመና ካልኣይ ከዓ ናይ ምንባርና ምኽንያት ንኸይንዝንግዕ ንኸይንርስዕ ይጠቕመና ማለት እዩ ምንባር ማለት ንኽዳን ምብላዕ ምስታይ ኣይኮነ ምንባር ማለት ንኻልኦት ሰባት ኢልካ እውን ምንባር እዩ ኣነ ዝነብሮ ንባዕለይ ጥራሕ ኣይኮነን ንዓይ ዝፈትውኒ ሰባት ኣለዉ ዝግደሱለይ ሰባት ኣለዉ ካባይ ክጥቀሙ ዝደልዩ ክሕግዞም ዝደልዩ ሽግሮም ክፈትሐሎም ዝደልዩ ኣቦ ኣደ ሓፍቲ ኣብ ጥቃይ ዘሎ መሓዛ ዓርኪ ክኸውን ይኽእል እዩ ስለዚ ካልኣይ ናይ ጭርሖ ናይ ህይወት ጭርሖ ናይ ህይወት ፕሪንሲፕል ጥቕሙ እንታይ እዩ ናይ ምንባርና ትርጉም ንኸይንዝንግዕ ይገብረና ሓደ ሻዕ ናይ ምንባርና ትርጉም ንርስዐሉ ኩነታት ኣሎ ህይወት ብጣዕሚ ክኸፍአና ኸሎ ሽግራት ክበዝሐና ኸሎ ወይ ኮላይ ብጣዕሚ ክምችወና ኸሎ ኣብ ህይወት ምቾት ክንረክብ ከለና እውን ናይ ምንባርና ትርጉም ንርስዕ ኢና ቤተሰብና ንርስዕ ፈተውትና ንርስዕ ካባና ዝኾነ ዝጽበዩና ሰባት ኣለዉ ዝግደሱልና ሰባት ኣለዉ ከም መጸለይ ዝብሉና ሰባት ኣለዉ ከም ዕለለኒ ዝብሉ ሰባት ኣለዉ እቶም ሰባት እኣቶም ንዝንግዖ ክሽግረና ኸሎ ክጥዕመና ኸሎ ክምችወና እንከሎ ስለዚ ካልኣይ ናይ ህይወት ጭርሖ እንድሕር ኣለና ካልኣይ ጥቕሙ እንታይ እዩ ናይ ምንባርና ትርጉም ንኸይንዝንግዕ ይገብረና ማለት እዩ ክቡራት ናይ ቻናለይ ተኸታተልቲ ሳልሳይ ከዓ ናይ ህይወት ዲሲፕሊን ይህልወና ስነ ስርዓት ዘለና ሰብ ንኸውን ማለት እዩ እንድሕር ጭርሖ ኣለና ናይ ህይወት ስነ ስርዓት ይህልወና ዲሲፕሊን ይህልወና ኣብ ሰብ ኣባና ክበፅሕ ዘይንደልዮ ነገር ኣብ ሰብ ኣይነብፅሐልና ባዕሉ ይፍለጥ ኢልና ኣይንነብርና ኣባይ ሕማቕ ነገር ክበፅሕ እንድሕር ዘይደልየ ኣብ ሰብ እውን ሕማቕ ነገር ከብፅሕ የብለይ ዲሲፕሊን ዘለኒ ይገብረኒ ናይ ምንባር ትርጉም ይርድአኒ ማለት እዩ ስለዚ እዚ ናይ ሳልሳይ ናይ ህይወት ጭርሖ ጥቕሚ ማለት እዩ ራብዓይ ከዓ ክንነቃቃሕ ይገብረና ኣቀዲመ ከምስ ነገርኩም ጭርሖ ማለት እንታይ ማለት ኢለኩም ብሓደ ቃል ዝግለጽ ወይ ኮላይ ብሙሉእ ሓሳብ ዝግለጽ
قصيمنا خنقبرو ندلي كنا ما حيشو ندلي كنا ما عبلو ندلي نبعلنا نعطو قالي امنتنا اي متكلنا اي نهيوتنا مسمري سلازي نهيوت شرحو ندحر لنا كل كيزي نقحاتنا نخون سويلنا عامت هاي نصبنينا وي زقصل زلو صومون زقصل زلو ورحي اي نبلينا وي اكله مسمص اي نبلينا زحجزنا سب كندنا نخينا ግን መጀመሪያ ባዓልና ድልዋት ንኸውን ማለት እዩ መጀመሪያ ባዓልና ድልዋት ንኸውን እንድሕርና ህይወት ጭርሖለና ውሽጥና እንታይ ይገብረና እቲ ጭርሖና ውሽጥና ይናንጽፎምሽ እቲ ኣብ ውሽጥና ዝጽሓፍናዮ ጭርሖ እንታይ ይገብረና ብድግበል ተበራበር ግዜ ይኸደካሎ ቀሪብካ ኢኻ ክትዕወት ኢኻ ይብለና ባዓል ጭርሖና ተምሃራይ እንድሕር ኮይና ኣጽንዕ ጽቡቕ ውጽኢት ክትረክብ ኢኻ ይብለና ኣብ ዝኾነ ኣብ ዘለናዮ ቦታ ኣብ ስራሕ ቦታ ኾውን ይኽእል እዩ ኣብ ዘለናዮ ቦታ እቲ ጭርሖና ብውሽጥና ኮይኑ እንታይ ይብለና የነቃቅሕና ኪድ ገስግስና በለ ክንበጽሖና ብዝግበአና ቦታ ንኽንበጽሕ ይደፋፍአና መነቃቅሒና እዩ ናይ ህይወትና ጭርሖ መነቃቅሒና እዩ ማለት ይቅርታ መነቃቅሒና እዩ ማለት እዩ እዚ እንታይ እዩ ራብዓይ ናይ ጭርሖ ጥቕሚ ክንነቃቅሕ ይገብረና ኩሉ ግዜ ድቅ ሓደ ሻዕ ድቃስ ወይ ሕማም ክጻዓነና ከሎ እንታይ ይገብረና ማለት ይጭርሖና ንኽንትስ ሕማምና ንኽንክእል ወይ ኮላይ ንሕማምና ኣብ ሕማምና ግዜ ከይነሕልፍ ቶሎና ንሕማምና መፍትሒ ንኽንረክብ ይገብረና ምክንያቱ እንድሕር ቶሎና ንሕማምና መፍትሒ ዘይረኺብና እቲ ዘቐመጥናዮ ጭርሖ ክንፍጽሞ ኣይንኽእልና ኣብዚ ዓመት ከምዚ ክገብር ኣለኒ ኢልና ንቐምጦ ጭርሖ ክህሉ ይኽእል ኣብ ቀጻላይ ዓመት ከምዚ ዓይነት ጭርሖ ኣብ ቀጻላይ ዓመት ኣብ ከምዚ ደረጃ ክበጽሕ ኣለኒ ኢልና ንቐምጦ ናይ ህይወት ፕሪንሲፕል ክህልወና ይኽእል ስለዚህ እንታይ እዩ ጭርሖና እንታይ ይገብረና የነቃቅሐና ተስእ ብድግበል ይብለና ሓምሻይ ናይ ጭርሖ ጥቕሚ ከዓ ሕጉሳት ይገብረና ሕጉሳት ሰሓቕቲ ንሰብ ዝሕጉሱ ሰባት ይገብረና ሕጉስ ንሰብ ይሕጉስ ሰሓቃይ ሰብ ንሰብ ክስሕቕ ይገብር ማለት እዩ ስለዚህ ዕውታት ይገብረና ናይ መጀመርያ ናይ ዓወት መግለጺ እንታይ ሓጎስ እዩ ኣነ ዕውት ዝብሎ ሰብ ሕጉስ ሰብ እዩ ድሕሪ ሓጎስ ኩሉ ነገር ክመጽእ ዝኽእል ሓጎስና ናይ መጀመርያ ዓወትና እዩ መጀመርያውን ነጊረኩም ናተይ ናይ ህይወት ፕሪንሲፕል ክነግረኩም ከለኹ ነጊረኩም ሕጉስ ዝገብረኒ ናይ ህይወተይ ፕሪንሲፕል እዩ ናይ ህይወተይ ጭርሖ እዩ ሕጉስ ትገይረኒ ዘሎ እስካትኩም እውን ክቡራት ናይ ቻናለይ ተኸታተልቲ እንድሕር ናይ ህይወት ጭርሖ ዘይብልኩም ካብሎም መዓንቲ ጀሚርኩም ናይ ህይወት ጭርሖ ንኽህልወኩም ኣንብቡ ምረጹ ጽቡቕ ጭርሖ ክትመርጹለኩም ጽቡቕ ጭርሖ እንድሕር ዘይመሪጽና ሒዝና ንዓናውን የጥፍአና እዩ ማለት እዩ ክዕንወና ይኽእል ጭርሖታትና ክዕንውና ይኽእል እዮም ስለዚ እዞም ናይ ህይወት ጭርሖ እንድሕር ኣለና እዞም ኣቐዲመ ዝገለጽኩልኩም 5 ጥቕምታት ኢና ክንረክብ ንኽእል ክነንብብ ከለና ካብ ዓበይቲ ሰባት ካብ ጽቡቕ ምኽሪ ዝመኽሩና ሰባት ዝኾነ ነገር ቀሲምና ዝኾነ ናይ ህይወት ጭርሖ ክንፈጥር ኣለና ሽዕነት ጭርሖና ንነብር ዕውታት ይገብረና እዞም ኣቐዲመ ዝጠቐስኩልኩም ጥቕምታት ንኽንረክቡን ይገብረና ክቡራት ናይ ቻናለይ ተኸታተልቲ ሓቢርኩም ምሳይ ስለ ዝጸናሕኩም ኣዝየ ዘመስግን ሓደሽቲ ዝኾንኩም ናይ ቻናለይ ተኸታተልቲ ሰብስክራይብ ምግባር ከይትርስዑ እንድሕር ፈቲኹም ከዓ ንኻልእ ሰብ ሼር ግበሩ ላይክ ምግባሩን ከይትርስዑ ሓቢርኩም ምሳይ ስለ ዝጸናሕኩም ኣዝየ ዘመስግን ይቐኒለይ ኣብ ቀጻላይ ብኻልእ መደብ ክንራኸብ ኢና ኮሜንት ምግባሩን ከይትርስዑ ይቐኒለይ ሰላም ኩኑ